دقاقين دماغي كم حكي فرويني أبقت أرمس ولدها تنبر جينا 18 عامت زي ملت ما أخلاي قومت ملء زبالة تخلصوا ونتزلوا نويحت أقرأ أبزبانا زدك أسه أقوى عدي معرف عين زقبروا في شخط قلب بزمارق قرزيع كاب علتات حد معالتي أبقزي قطر عطرات السكيمة كاب جزا أمس وصقت نمحازة أمس صوعتها كركبك كيس لزبالتها أو رواقت سنحن بيننا بتروبا وردت التروبا أزي بتصموات بليعو أزي زفرح هواها عسيل ونبره فرويني بوشت أنا فرحت عطرة أمليا نمحازة أنت تتصبيت تمتصاهي نبرتن عطرة أزا سكما سبنتوك أمت ترما التروبا ماي زستي أنساتا تقوازي بلت صوت ويل نبره أبز غصبت حدا قوبزنا فروين مسيو ماي كتستي حاتتا اتو قوبز مرهوي بحال عب عسرا مجمري عد مزركب دلدول أكالات زلو سرح زفتون أبي أنت حابن دفرتن صبارق نبره مرهو بيتتينو غيرو ماي ستيو أفن حبسة قولاي تعدي أخي بلا فرويني نتحت النات أمتت لعلي عد قز إيه بلتو لعلي عدد أقوال من كوينجي بلا تصبغا بوشت النار نو فرويني قوال من مخوانا مسنو قرطو على ليوا كسك مكرو بلا خالق زربا خوصخ مسا أدوي الخرعي دلين حراي إلا ترما وترأت السكي مواتفالا ليو مرحون فروينن كلت يوم أما جمري عد من سنة زركبو بلع الهرر تهيوتك أتصل من أسيات نبرو دحر تروبا دما እንደገና ኣብ ሓደ ናይ መርዓ ጎይላ ተራኸቡ ካብ ርሑቕ ምስ ተረኣዩ ንሓድ ሕዶም ብፍሽኽታ ብዓይንቶም ሰላምታ ተለዋዊጦም መርሃዊ ብበትሩ ናብ ድሕሪት ዳስ ክትስዕቦ ኣመልኪትላ ካብቲ ዕሙር ጓይላ ወፀ ንሳ ድማ ከይፀንሐት ካብ መሓዙታ ተፈልያ ርከበቶ ኣብቲ ጸልማት ጉጅን ክብሉ ጀመሩ ድሕሪት መርዓ ምርኻብ ከብዝሑ ምስ ጀመሩ ንሓድ ሕዶም ብምሒር ፍቕሪ ክቃጸሉ ወላ እናተረኣዩ ክናፋፍቑ ጀመሩ ካብ ናይ ክልቲኦም ልቢ ተዳቂሉ ዝተዘርአ ዘርኢ ፍቕሪ ብቁልጡፍና ዓበየ ሱር ኣብ መዓሙቕ ውሽጦም እናሰደደ ኸደ ክልቲኦም ወትሩ ኣብ ፍቕሪ ብምትሕልላይ ብምክብባር እዮም ዝነብሩ ነይሮም ሓደ ብዘይቲ ሓደ ምስትንፋስ ዝኣብዮም ክሳብ ዝመስሉ እዮም ተዋሂዶም ነይሮም ይኹን እምበር እዚ ዓለም ኩሉ ግዜ ከምቲ ደቂ ሰባት ዝብልዋ ምልእቲ ኣይኮነትን ስድራ ቤት ክልቲኦም ፍቑራት ብሰንኪ ቅድሚ ሕጂ ዝነበረ ናይ ዓሌትነት ባእሲ ናይ ጎደቦ ፍልሊን ኣብ መንጎኦም ደም ዝተኸሉ ዕርቂ ዘይደልዩን ፈፂሞም ክሰማምዑን ዘይክእሉ ነበሩ ስድራ ፍሮወይኒ ሒደት ሃብቲ ዝነበሮም ኮይኖም ጓሎም ንመርሃዊ ክትምርዖ ፈፂሞም ኣይደልዩን ስድራ መርሃዊ ብወገኖም እዞም ሰባት ንዓና ይበቕዑን እዮም ንዓኻ ትኸውን መዋስብትና ጓል በዓልና ክንመርፀልካ ኢና እናበሉ ካብ ኣኽሪ ሓቕ ብተደጋጋሚ የጠንቅቕዎ ነበሩ ክልቲኦም ስድራ ቤት نزوم فقرات نمفللاي زي فتنو ميلاي نبرن سدرا فرويني نقالم أبجزا عطوا فتينو سدرا مرهو دما بشماغلتات عدي نبقى نخي قرب أجزيتهم منيرم انت خوانا جن اتنخلتي أم نمفللاي زقبروا خل تعري ماي أمي حكم حس ترفض خام كونا وهدت كلتي أم فقرات بقليل خفر السخ إلى نبرن فغرنا كابك رحن تنسل إن ولدنا يعب زبل صنع أمنت لبرم حدا أقامشت أبتحت صلال عباي دعرو ترخيبون كله فرويني بنبعة سنيا مرهو حوي يفرح اللخو سدراي قبل عليز قبرو زلو تصغط أوريك ألكون حجي خان خالق سبك حسين مدبوت يمالو بولتو فرويني حفتي أنا بجيكا خيوتي بالليل كابزقت أروت إنا نابرو حق كتما خيدنا نايبعلنا هيوت نجمر كي تفرحي زمت أنت مت أمساخ خصاب لها اللخو كل تصاوريه ولا حدا زعقتني دما يلن إلو مرهوي حبو سنقا ناي سدرኦም زربان هلخن ስለ ጸሉ ድማ ነዛ ሓደገኛ ውሳነ ወሰኑ ፍሮወይኒ ናይ ዲያ ስልማት ወርቅ ካብ ተሓበሉ ወሰደት መርሃውን ካብ ቡኡ ዝተወሰነ ገንዘብ ሰሪቁ ኣብ ሓደ ለይቲ ንወላ ሓደ ኸይተሰናበቱ ካብታ ዝዓቡ ኢላ ገጠር ናብ ርሑቕ ከተማ ክጠፍኡ ተበገሱ ድሕሪ ናይ ነዊሕ ሰዓታት ናይ ኣውቶቡስ ጉዕዞ ኣብ ሓንቲ ካብ ዓዶም ናይ ብዙሕ ኪሎሜትራት ርሕቐት ትርከብ ንኽልቲኦም ዘደነቐ ማዕበል መኻይንን ሰባትን ዝረኣዩላ ዓባይ ከተማ በጽሑ እዛ ከተማ ንዓኣቶም ሓዳስ እኳ እንተነበረት
ግና ፍቕሮም ብነፃነት ከስተማቑሩላ ከም ዝኽእሉ ሓሲቦም እፎይታ ተሰሚዕዎም ነበረ። ሓደ ቁኑዕ ደላሊ ምስ ረኸቡ ድማ ካብ ወለዶም ዝወሰድዎ ገንዘብ ተጠቂሞም ካብ ማእኸል ከተማ ርሑቕ ኣብ ዝበለ ገዛውቲ ሓንቲ ንእሽቶ ግን ከኣ ፅሪት ገዛ ተኻርዮም እቲ ደላሊ ሓጊዝዎም ዘድሊ ናይ ገዛ ኣቑሑት ኣማሊኦም ክነብሩ ጀመሩ። ግዜታት ሓሊፉ መዓልቲ ብኣዋርሕ ተቖፂሩ ፍረወይንን መርሃውን እቲ ከተማ ጌና ክሳብ ዝለምድዎ ዝበዝሕ ግዜ ካብ ገዛኦም ከይወፁ ይውዕሉ ነበሩ። ብዘይ ስራሕ ኮፍ ኢሎም እናወዓሉ እቲ ካብ ወለዶም ዝወሰድዎ ገንዘብ ዋላ እኳ ይውዳእ እንተነበረ ኣብ ፍቕሮም ዘምጽኦ ጽልዋ ግን ኣይነበረን። ድሕሪ ግዜ መርሃው ሓፂር ናይ ሞያ ስልጠና ወሲዱ ብመንገዲ ትደላሊ ኣብ ሓደ እንዳቐምቃሚ ስራሕ ጀመረ። ናይ ገጠር ጥዑም ጠባዩ ከም ዘለዎ ኮይኑ ሞያዊ ክእለቱ ቦልእ ስለ ዝነበረ ብቐሊሉ ዓማዊል ክስሕብ ኣይተጸገመን። ፍረወይኒ እውን ወገና ኣብ ገዛ ኮፍ ኢላ መዋዕል ክስልችዋን ክጅምር ኣብ ሓደ ዓቢ ካፈ ከም ወይተር ስራሕ ጀመረት። ክልቲኦም ብውህደት ብቕኒት ብዘይማ ፍቕሪ ባህታ ዝፈጥር መነባብሮ የስተማቕሩ ነበሩ። ንግሆ ብሓባር ተንሲኦም እናተቋላለሱ ቁርሲ ይበልዑ ተሰዓዒሞም ሰናይ መዓልቲ ክኾነሎም ንሓድሕዶም ተመንዮም ናብ ስራሕ ይወፍሩ። ምሸት ድማ ብስራሕ ደኺሞም ምስ ተመልሱ ፍረወይኒ ጥዑም ድራር እናዳለወት መርሃው ከዓ ብዛዕባ ብስራሕ ዘጓንፍዎ ፍጻሜታት እናዘንተወ የዘናግዓ። ፍቕሪ ዝጠልቦ ነገር ኩሉ ተቐሪብካሉ ዝያዳ ፍሉይ መቐረት እዩ ዘለዎ። ኣብታ ንእሽቶ ገዛኦም ንጉስን ንግስትን ከም ዝኾኑ ይስምዖም ነበረ። ገንዘብ ከዋህሉሉ ይፍትኑ መጻዮም ድማ ብሩህ ኮይኑ ይረኣዮም ነበረ። ሓደ ምሸት መርሃው ፀጉሪ ፍረወይኒ እናዳህሰሰ ፍረወይኒ ሓፍተይ ንዋህለሎ ዘለና ገንዘብ እኹል ምስ ኮነ ናይ ባዕለይ እንዳቐምቃሚ ክኸፍት እየ። ሽዑ ንዓኺ ካብዚ ናይ ወይተር ስራሕ ኣውፅየ ኣብ ናይ ባዕልና ገዛ ብኽብሪ ኸንብረክ እየ በላ ብተስፋ ማዕዶ እናቋመተ። ፍረወይኒ ድማ ፍሽኽ እናበለት ምሳኻ ክሳብ ዝሃልኹ ወላ መዓልትን ለይትን ተሰራሕኹ ኣይደክምን እየ ጥራይ ንስኻ ብጎኒ ሃልወለይ ኣነ ወፂኻ ክሳብ ትምለስ ዘይኣምን መርሃዊ ሓወይ መኪና ዶ ረጊጻቶ ኣብ ስራሕ ዶ ገለጋጢሞ ስድራ ዶ ይረኽብዎ እናበልኩ በቃ ስቒላ ክፈርሕን ክርበሽን እዩ ዝውዕል ኢላ ካብ ሓልዮት ዝተለዓለ ሕማቕ ከም ተሓስብ ገለጸትሉ። ኣጆኺ ሓንቲ ይከውንን የፍረይ ኢሎ ግንባራ ሰዓማ። ከምዚ ኢሎም ኣብ መቐረት ዝመልኦ ደመና ፍቕሪ እናንሰፈፉ ከለዉ ከምቲ ፍረወይኒ ዝፈርሐቶ እቲ ጽቡቕ ኩነታት ኣይቀጽለን። ሓደ መዓልቲ መርሃዊ ኣብ ስራሕ ከሎ ሃንደበት ሕማም ክስምዖ ጀመረ። ኣብ መጀመርታ ተራረስኒ ይመስል ነበረ። እንተኾነ ግን እቲ ረስኒ እናገደደ ኸይዱ ሰዓል ጀምሮ ኣካላቱ ምቁፅጻር ስኢኑ ድማ ወደቐ። ብቐጥታ ናብ ሆስፒታል ወሰድዎ። ፍረወይኒ እቲ ኩነታት ብቴሌፎን ምስ ተነግራ ንብዓታ እናነዝሐት ብቕልጡፍ ናብ ሆስፒታል በጽሐት። መርሃዊ ኣብ ኢመርጀንስ ሩም ዓራት ሒዙ ደቂሱ ኣብ ኮማ ኣትዩ ብቢትሮ ምስ ረኣየቶ መይቱ ከም ዝረኣየቶ ኣብ ባይታ ወዲቓ ብሓዘን ተለለወት። ነዊሕ ሰዓታት መርመራታት ምስ ተገብረሉ ዶክተር ንፍረወይኒ ናብ ኦፊሱ ፀዊዑ እቲ ዝሕዝን ዜና ነገራ። ፍረወይኒ ናይ ኣፍቃሪኸ ኩነታት ኣዝዩ ሓደገኛ እዩ ዘሎ። ውሽጣዊ ኣካላቱ ብሓደ ሓደገኛ ቫይረስ ተጠቂዑ ኣሎ። ቀልጢፉ መጥባሕቲ እንተዘይተገይሩሉ ብሂወት ክጽሕነሉ ዝኽእል ዕድል ጸቢብ እዩ። ነዚ ሕክምና ድማ ልዕሊ መጠን ዝኾነ ገንዘብ የድሊ እዩ ኢሉ እቲ ዶክተር ኣርዳኣ። ነቲ ዘድሊ መጠን ገንዘብ ምስ ነገራ መሬት ሰማይ ዝተገልበጠ ኮይኑ ተሰምዓ። እቲ ንመጥባሕቲ ዝሓተትዋ ገንዘብ ምስ ኣፍቃሪኣ ብዓመታት ሰሪሓ ከምጽዎ ዘይክእሉ ኣዝዩ ብዙሕ መጠን ገንዘብ ነበረ። ፍረወይኒ ጨኒቕዋ ኣብ ናይ ሓዘን ህሞት ተሸመት። ናብ መርሃዊ ኮይዳ ኣብ ጥቓ ዓራቱ ኮፍ ኢላ ነቲ ዝረሰነ ኢዱ ብኣዳዋ ሒዛ ንለይትን መዓልትን ብዘይምቁራጽ ነብዐት። መርሃዊ ሓወይ እምበር እታ ዝፈርሕዋ መጽያ ኣነ ቅርስስትየ ፋልጌረልካ መርሃዊ ሓወይ ከይተሓድገኒ ብዘይካ ኸመን ኣለኒ ከመይ ኢለ ክነብር እየ እናበለት ትቑዝም ነበረት። ንመርሃዊ መሐከም ዝኸውን ገንዘብ ከመይ ከም ትረክብ ብዙሕ ተሓስብ። ናብ ስድሮኦም ክምለሱ ሓሰበት። ግን ስድራ ክልቲኦም ርኹባት ሃብታማት ኣይነበሩን። ተወሳኺ ድማ ክልቲኦም ካብ ገዛኦም ክጠፍኡ ከለዉ ገንዘብ ብዘይፍቓድ ስድሮኦም ኣልዒሎም ስለ ዝነበሩ ናብኦም ምምላስ ወይ ሓገዝ ምሕታት ዘይሕሰብ ምዃኑ ደምደመቶ። ካብ መዓልቲ ናብ መዓልቲ መርሃዊ እናደኸመ ይኸይድ ነበረ። ፍረወይኒ ንመርሃዊ መሐከሚ ክትረኽበሉ ትኽእል ኩሉ ማዕፆታት ዝተዓጽኡ ኮይኑ ክስምዓ ተስፋ ናብ ምቑራጽ ከተብል ጀመረት። ፍረወይኒ ድሕሪ ነዊሕ ናይ ጭንቀት ሓሳብን ድቃስ ዘይብሉ ለይትታትን ሓደ ናይ መወዳእታ ኣማራፂ ዝበለቶ ሓሳብ መጻ። ነቲ ከም ወይተር ኮይነ ተቖፂራ ትሰርሓሉ ዋና ትካል ዝኾነ ኣቶ ታከለ ገንዘብ ኣለቃሕኒ ክትብሎ ወሰነት።
ኣቶ ታከለ ብዕድመ ዝደፍአ ገንዘብ ዘለዎ ግን ቁሩብ ስነ ምግባር ውሕድ ዝብሎ ሰብኣይ እዩ። ከም ውሳነ ድማ ፍረወይኒ ናብ ኦፊሱ ኣትያ ብንብዓት እናተሓፅበት ኣዘራረበቶ። ኩነታት ኣፍቃሪኣ ከመይ ኣብ ኣፍ ደገ ሞት ከም ዘሎ፣ ህይወቱ ንምድሓን ክንደይ ገንዘብ ከም ዘድልዮ፣ ከምኡ እውን እቲ ገንዘብ ምስ ዘለቅሓ እናሰርሐት ቀስ ብቐስ ከም ትመልሰሉ ተማሕፀነቶ። ምላሽ ዓማኣ ግን ዝተጸበየቶ ይነበረን። ፍረወይኒ ጓለይ እቲ ክትነግርኒ ዝጸናሕኻ ኣዝዩ ዘሕዝን እዩ። እቲ ዝሓተትክኒ ገንዘብ ኣለቂሐኪ ቀስ እናበልክ እናሰራሕካ ክትመልሰለይ ድማ ደስ ምበለኒ ነይሩ። ግና ሕጂ ኣብ ኢደይ ብጥረ ዝርከብ ገንዘብ የብለይን። ኩሉ ገንዘበይ ኣብ ንብረት የውዒለ እየ ዘለኹ። ክሕግዘክ ብዘይምኽኣለይ ኣዝዩ ይሓዝን። ይቕረት ኣግበርለይ በላ ናይ ሓሶት ድንጋፅ እናርኣያ። ፍረወይኒ ተስፋ ቆሪፃ ንብዓታ እናደረዘት ክትወፅእ ክትብል ከላ ኣቶ ታከለ ደው ኣበላ። ግን ሓደ ንኣፍቃሪኻ ከተድሕንሉ ትኽእል መንገዲ ክነግረክ ክኽእል እየ። ቅድሚኡ ግን ንኣፍቃሪኻ መስዋእቲ ክትከፍሊ ድልውቲ ድኺ ኢላ ሓተታ። ፍረወይኒ ንመርሃዊ ንኸተድሕን ዝኾነ ነገር ካብ ምግባር እንድሕሪት ከም ዘይትብል ርግፀኛ ብምዃና ብቁልጥፍወ ኢላ ዝኾነ ይኹን ዓይነት መስዋእቲ ክኸፍል ድልውቲ እየ። ህይወተይ ክህቦ እንተኾይኑ እውን ክህቦ እየ። ጥራይ መርሃዊየይ ብህይወት ይጽንሓለይ ኢላ ኣረጋገጸትሉ። ኣቶ ታከለ ፍሽኽ በለ ስምዒ፣ ኣብዚ ከተማ ካብቶም ሃብታማት ዝበሃሉ ሓደ ዝፈልጦ ሰብኣይ ኣሎ። እዚ ሰብኣይ እዚ ኣናፁ በሊዕን ዘይውዳእ ገንዘብ ዘለዎ ገንዘብ ተተርእሱ ዝሓድር እዩ እናበለ ከሎ ቋረፀቶ። ከለቅሓኒ ይኽእል ድዩ በለቶ ፍረወይኒ ሃረር ኢላ። ኣይፋሉን ናይ ምንታይ ልቓሕ ብነፃ ይኽበኪ በላ ኣቶ ታከለ። ብነፃ ደኣ ኸመይ በለት ፍረወይኒ ድንፂዋ። ብቐረባ ዝፈልጠን ከምዚ ኸማኸ ክልተ ጽቡቓት ደቂ ኣንስትዮ ነይረን። እቲ ሰብኣይ ዝደልዮ ምስ ኣማላዕሉ ህይወትን ዝቕይር ገንዘብ ሂብወን ኢሉ ጥምት ኣበላ። ፍረወይኒ ስቕ ኢላ ክትሰምዖ ትጽበ ነበረት። እቲ ሰብኣይ ንሓደ መዓልቲ ጥራይ ማለት ን24 ሰዓታት ድልየቱ ንኽገብረን ነብሰን ሂበናኦ። ንሱ ድማ ዓመታት ጽዕረን ከም ፃዎ ዘይክእላ ብርክት ዝበለ ገንዘብ ከፊልወን። ፍረወይኒ ብስምባደ ዒንታ ፍጠጠት። እቲ ዝሰምዓቶ ንምቕባሉ ዝኸብድ ነበረ። ቀጸለ ኣቶ ታከለ። ንስኺ ድማ እቲ ዓርከይ ዝበለክ እንተጌርኪ ምስ ዘለክ ጽባቐ ንኡስ ዕድመና ኣፍቃሪኺ ትሕክሙሉ ገንዘብ ጥራይ ዘይኮነስ ልዕሊ ዝተረፈ ገንዘብ ብነፃ ክህበክ ክኽእል እዩ። እቲ ምርጫ ናትኪ ፍረወይኒ። ነቲ ወዲ ትፈትውየ እንተደኣ ኮንኪ ሓንቲ ለይቲ ጥራያ በላ። ፍረወይኒ ንደቓይቕ ደንዘዘት። ክብረታ ንጹህ ኣካላ ንኻልእ ወዲ ተባዕታይ ሕሊፋ ክትህብ እዚ ንኣፍቃሪኣ ምኽዳዕን ምኽሓድን ኣይኮነን። ግን ከኣ እንተዘይገራቶ ኣፍቃሪኣ ምሕከም ስኢኑ ክመውት እዩ። እቲ ንኣፍቃሪኣ ጥራይ ዝግባእ ክብረታ ተዓቂቡ ግን ኣፍቃሪኣ እንተሞተ እንታይ ይፋይድኡ? እዝን ካልእ እናሓሰበት ፍረወይኒ መልሲ ኸይሃበት ዕዝም በለት። ኣቶ ታከለ ብታህዋኽ ክትውስነ ኣየገድደክኒ፣ ግና ግዜ ኸይባኸነ ኣፍቃሪኻ ኸይሰኣንክዮ ኢሎ ጠንቀቓ። ፍረወይኒ ንሳ ግዜ ወሲዳ ክትሓስብ ኣብዚ ቅጽበት ህይወት ኣፍቃሪኣ ከም ትሓልፍ ምስ ሓሰበት ጸገም የለን ምሕሳብ ኣየድልየን በለት ድምፃ እናንቀጥቀጠ ንብዓታ እናደረዘት። ህላዊ ኣፍቃሪየይ ስለ ዘገድሰኒ ኩሉ ንስልኦ ክብል ክፍጹመ እየ ኢላ ተሰማምዐት። ብዘይ መርሃዊ ህይወታ ትርጉም ስለ ዘይብሉ መስዋእቲ ክትከፍል ቆረፀት። ድሕሪ ስምምዕ ኣቶ ተካለ ምስቲ ሃብታም ሰብኣይ ኣራኸባ። እቲ ሃብታም ሰብኣይ ጌና ምስ ረኣያይ ብህርፋን ማይ ምራቕ ውሒጡ ኣብ ሓደ ክቡር ናይ ሃብታማት ሆቴል ወሲዱ ንሓንቲ መዓልቲ ድልየቱ ክገብራ እቲ ዘድልያ ገንዘብ ድማ ከም ዝህባ ተሰማምዑ። ፍረወይኒ ነተን ጸለምቲ ዝበለትን 24 ሰዓታት ነብሳ ሕሊፋ ሃበቶ። እቲ ለይቲ ንፍረወይኒ ከምሲኦል ነበረት። ኤይንታ ዓሚታ ንመርሃዊ ኣብ እምራ እናሰኣለት ነቲ ቃንዛን ውርደትን ተቐበለቶ። ኩሉ ስለ ናይ መርሃዊ ህይወት መድሓን ነበረ። ድሕሪ ነዊሕ ለይቲ ምስ ሓለፈ እቲ ሃብታም ከምቲ ዝተሰማምዑ ኣዝዩ ብዙሕ ገንዘብ ሂብዋ ተፈላለዩ። ፍረወይኒ ብቐጥታ ነቲ ገንዘብ ሒዛ ናብ ሆስፒታል ከደት። ናይ ሕክምና ክትከፍል ከላ ኣእዳዋይ እንቅጥቀጥ ነበረ። ኩሉ ናይ ሕክምና ወጻኢታት ምስ ተኸፍለ መርሃዊ ብቁልጡፍ ናብ ናይ መጥባሕቲ ክፍሉ ተወስደ። ኣድላይ ዘበለ ኩሉ ሕክምናዊ ክንክን ክግበረሉ ጀመረ። ድሕሪ እቲ መጥባሕቲ ህይወት ኣፍቃሪኣ ብተኣምር ከም ዝተረፈ ኣበሲሮማ ፍረወይኒ ናይ ሓጎስ ንብዓት ነብዐት። ድሕሪ ሰሙናት ካብ ሆስፒታል ወፂኦም ናብ ገዝኦም ምስ ተመልሱ ፍረወይኒ ንመርሃዊ ናብ ንቡር ጥዕናኡ ክሳብ ዝምለስ ከም ህፃን ትከናኸኖ ነበረት። ካብቲ ሃብታም ሰብኣይ ዝረኸበቶ ገንዘብ ካብ መሐከሚ ተሪፉ ስለ ዝነበረ
ዝበለጸ መግብና ተመገቡ ድሓን ዝኾነ ናብራ ክነብሩ ጀመሩ መርሃዊ ክሓዊ ምስ ጀመረ ሓደ ሕቶ ኣብ ኣእምሮኡ እመላለስ ነበረ ካብ ዕለታት ሓደ መዓልታ ኣብ ዓራት ደቂሱ ከሎ ፍረወይኒ ሓፍተይ ክሓተ ክብል እሞ ርስዖ ዝኹሉ ገንዘብ ካበይ የምፂእኽዮ ካበይ የምፂእኻ ሓኪም ግኒ ስድራና ድሓጊዞም ኸ ኮይኖም ወይስ ኢላ ሓተታ ፍረወይኒ ልባ ብፍርህና ተንበድበደት ነቲ ሓቂ እንተነጊራቶ ከም ዘይቅበሎን ከም ዝስንብድን ትፈልጥ ስለ ዝነበረት ነቲ ኣቐዲማ ዝዓለመቶ ሓሶት ነገረቶ ኣይፋልን ፍቕረይ ስድራና ክሳብ ሕጂ ይፈልጡን እዮም እቲ ኩነታት ምስ ፀበበኒ ነቲ ዘስራሐኒ ሓላፊየ ልቓሓቲተዮ ንሱ ድማ ኣብ ስራሐይ ብዘለኒ ትግሃትን ተኣማንነትን ርእዩ ከም ልቓሕ ሓሲቡ ሂብኒ ምስ ሓወኻ ክልቴና እናሰርሕና ቀስ ብቐስ ክንምልሶ ምዃንና ተሰማሚዕና በለቶ መርሃዊ ብሓጎስ ተመሊኡ እናጠመታ ፍረወይኒ ማዕረይ ክንደይ ዝኣክል ለባም ጓሊኺ ንዓኺ ብምርካበይ ኣዝየ ዕድለኛ ነዚ ዕዳ ድማ ብሓባር እናሰርሕና ክንከፍሎ ኢና ኢሎ መስገና ነቲ ሓላፊኣ እውን ሓደ መዓልቲ ኸይዱ ኣዝዩ ከም ዘመስገኖ ሓሰበ ፍረወይኒ ዋላ እኳ ብደገ ኣተምስል እንተነበረት ካብ ውሽጣ ግን ምስቲ ሰብኣይ ዘሕለፈቶ በሰላ ፈጺሞ ይሓወየን ነብሳ ኣብ ትሕፀበሉ እዋን ወትሩ ምስቲ ሰብኣይ ዘሕለፈቶ ለይቲ ትርስዖ ኮይኑ ይስምዓን ነበረ ግና ኸኣ ህይወት መርሃዊ ምድሓኑ ጥራይ ዘጸናንዕ ሓይሊ ይስምዓ ነበረ ሰላም ዝኸበርኩም ተኸታተልቲ ዛዛንታ ፕሊዝ ኣብዚ ቻነል ሓደሽቲ ኮንኩም ሳብስክራይብ ግበሩ ነዛ ቪድዮ ከዓ ላይክ ኣብዋ ኣበይ ሃገር ኮይንኩም ነዛዛንታ ትጽሕፉ ኣለኹም ከኣኒ ኣብ ቦታ ኮመንት ግደፉና ብዝተረፈ ግን ዛንታና ክንቅጽለልኩም ሰናይ ምክታል ካብ ዕለታት ሓደ መዓልቲ መርሃዊ ሙሉእ ብሙሉእ ሓዊዩ ናብ ስርሑ ምስ ተመልሰ ፍረወይኒ እውን ስራሕ ምስ ጀመረት ኣቶ ታከለ ንፍረወይኒ ናብ ኦፊስ ፀውዒ ኣዘራርባ ፍረወይኒ ኣፍቃሪኻ ሓዊዩ ናብ ስራሕ መምላሱ ብጣዕሚ ደስ ዘብል እዩ በላ ብናይ ተንኮል ዓይነ እናጠመታ እዋ ኣቶ ታከለ ኩሉ ብሳላትን ንስኻ ዝሃብካኒ ማዕዳን ሓገዝን እዩ ኣዝየ ዘመስግነካ ክሳብ ዕለተ ሞተይ ውዕለትካ ይርስዖኒ በለቶ ብትሕትና ጽቡቕ በሊ ሕጂ ኣነ እውን ካባኻ ሓደ ነገር ይደሊ ኣለኹ በላ ፍረወይኒ ስንብድ ኢላ ደስ ብለኒ ጥራይ ዝኽእሎ ኹን በለቶ ነቲ ሃብታም ሰብኣይ ዝሃብክዮ ዓይነት ባህታ ንዓይ እውን ክትብኒ ደልየ ማለት ሓንቲ ለይቲ ምሳይ ክሰዓት ርኢኺ በላ ብዘይ ሕፍረት ፍረወይኒ ብስምባደ ካብ ኮፍ ዝበለቶ መንበር ተንስአት ኣእዛና ሰምዖ ኣይኣመነትን እንታይ ኻ ትብል ዘለኻ ኣነ እኮ እቲ ነገር ዝገበርክዎ ንሂወት ኣፍቃሪየ ንምድሓን ኢለ እምበር ኣነ ኣመንዝራ ኣይኮንኩን እዚ ድማ ንስኻ ጽቡቕ ጌርካ ትፈልጥ ኢኻ ከመይልካ ከምዚ ዓይነት ሕቶ ተሓተኒ ኢላ ብሕርቃን ጨደረት ኣቶ ታከለ ናይ ቅንዕቐት ክምስና በለ ኣነ እኮ ጽቡቕ ዕድል የምፅአልክ ነይረ ከመይ ጌርክ ዝንእሽተ ነገር ንዓይ ንምግባርን ብትብሊ ብዝኾነ ፈቓደኛ እንተዘይኮንክ ክልተ ምርጫ እዩ ዘለኪ ወይ ብገለ ዘረባ ምሳይ ተሓድሪ ተዘይኮይኑ ተሓቂ ማለት እቲ ንመርሃዊ ዘድሓነ ገንዘብ ካባይ ከም ዝመፀ ንመን ነብሲ ክሸጥኪ ከም ዘብጻኽዮ ንኣፍቃሪኽ ክነግሮ ምዃኑ ይፍለጢ ስለዚ ሓዲኡ ምረፂ ኢሉ ከፈራርሓ ጀመረ ፍረወይኒ መሬት ክትዘራ ተሰሚዕዋ ርእሳ ሒዛ ዓይን ተዕምት ኣበለት እቲ ሓላፊኣ ከም ዘይገድፋ እኳ እንትረጋገፀት ግን ኣብ ሓደ ጽኑዕ መርገፂ በጽሐት ነቲ ንህይወት መርሃዊ ክትብል ዝገበረቶ ሕጂ ናይ ዝስሱዕ ሰብኣይ ርኹስ ድሌት ንምምላእ ኢላ ክደግሞ ኣይደለየትን ኣይውዕሎኒ ኢላ ድማ ብትብዓት መለሰትሉ ዝደለኻዮ ግበር መርሃዊ ነቲ ኣነ ዝኸፈልክዎ ዋጋ እንተዘይተረዲእኒ ካብ ዓንተብኡ እቲ ፍቕርና እውን ሓቂ ነበረን ማለት እዩ ንነብሰይ ካልኣይ ግዜ ክራኸስ ኣይፈቅድን እየ ኢላ ካብቲ ኦፊስ ወፂኣ ኸደት ወይ ሓላፊኣ ከይወዓለ ከይሓደረ ሕርቃኑ ንምውፃእ ንመርሃዊ ብስርሑ ኸይዱ ምስ ረኸቦ ሓላይ ተመሲሉ ኩሉ እቲ ፍረወይኒ ዝፈጸመቶ ሓቂ ዘርዚሩ ነገሮ ንስኻ ፍረወይኒ መልኣኽያ እናበልካ ትምስክረላ ግን እቲ ንዓኻ መሐከም ዝኸፈለቶ ገንዘብ ኣነ ይኮንኩነ ለቂሐያ ምስ ሓደ ሃብታም ሰብኣይ ሓዲራ ነብሳ ሸይጣ ዘምፅኣቶ ርኹስ ገንዘብ ይበሎ መርሃዊ ነዚ ምስ ሰምዐ ዓለም ጸልመተቶ ደሙ ፈልሐ ክብሩን መንነቱን ሰብኣውነቱን ከም ዝተዋረደ ኮይኑ ተሰምዖ በዚ ሰምዖ ዝነደረ መርሃዊ ሓቂ ንምርግጋጽ ከም ንፋስ ተሓንቢቡ ናብ ገዝኡ ተመልሰ ኣብቲ ፍቕሪ እምበር ቆይቁ ዘይትፈልጥ ንእሽቶ ገዝኦም ፍረወይኒ እናነብዐት ጸንሐቶ መርሃዊ ኣብ ዘይግዚኡ መጺኡ ምስ ረኣየት ብስምባደ ንብዓታ እናደረዘት ከም ቀደማ ከመይ ውዕልካ ፍቕረይ ኢላ ክትስዕሞ ናብኡ ገጻ መሰጎመት ፍረወይኒ ዝተጸበየቶ ፍሽኽታን ስዕመትን ተሪፉ መርሃዊ ብሓይሊ ደፊኡ ነጸጋ ዘይተጸበየቶም መዳራጓሕ ዝኾነ ሕቶ ወርወረላ እዚ ኣተታከለ ዝበለኒ ሓቂ ድዩ ወይስ ሓሶት ሓንቲ ሓጻር መልሲ ጥራይ ዝደሊ ድምፁ ብሕርቃን ይንቀጥቀጥ ዓይንቱ ድማ
دم سريبو نبره فرويني እትትፈርሆ ዝነበረት ካብ ዝሓሰቦቶ ብላዕሊ ቀልጢፉ በፂሑ ብስምባደ ኣብ ደው ዝበለትሉ ዳዓኒዳ ተረፈት መልሲ ሃብኒ ኢሉ ጨደረላ ፍረወይኒ ረጊኢላ እንታይ መሲልካ ፍቕረይ ክትገልጸሉ ፈተነት ኣነ መብረሂ ደልኹን ብሕርቃን ጨደረ ዝመስለና ኣነ ዝፈልጦ ምስቲ ሃብታም ኣረጊት ሰብኣይ ሓዲርክ ዶ ይሓደርክን እቲ ገንዘብ ካብኡ ዝመጸዲ ኣይኮነን ዓምኺ ዝነገረኒ ሓቂ ዶ ሓሶት ጥራይ ክፈልጥ ደልየ ንገርኒ በላ ፍረወይኒ ፍርህና ተሰምዓ ንብዓታ መዓጓጉርታ ንሓጸቦ ኣባይታ ተንበርኪኻ እወ እቲ ኣቶ ታከለ ዝበለካ ኩሉ ሓቂ በለቶ ብድኹም ድምፂ መርሃው ከም ዝተጸየፈ ንድሕሪት ካብኡ ርሕቕ እናበለ ኣትሸርሙጣ ኢሉ ጨደረ ፍረወይንና ነብዐት ግን ፍቕረይ ንስኻ ክትመውት ኢኻ ነርካ እቲ ዶክተር መጥባሕቲ እንድሕር ዘይገረልካ ናይ መድሓን ተስፋ ከም ዘይብልካ ነጊርኒ እቲ ዝሓተተኒ ብዙሕ ገንዘብ ካበይ ከምፀልካ ብዘይካኻ ከመይ ኢለ ክነብር በቃ ንስለይኻ ክብል ንህይወትካ ኸድሕን ክብል ዝገበርክዎ እዩ ካብ ፍቕሪ ዝተላዕለ እዩ እናበኸየ ተማሕፀነቶ መርሃው ብስምዒትን ብትዕቢትን ዓዊሩ ነቲ መስዋእቲ ከም ፍቕሪ ዘይኮነስ ከም ርኽሰትን ጥልመትን ቆፀሮ በቲ ዝተጸየፎ ገንዘብ ከም ዝሓወየ ምስ ፈለጠ ድማ ነብሱ ክጸልኣ ጀመረ ብጓህን ሕርቃንን ብዝርኹስ ገንዘብኪ ካብ ዝሓዊ ምማት መሓሸን ነይሩ ንስኺ ኽብረትኪ ሸጥኪ ዘይእምን ትጓል ኢኺ ካብዛ ሰዓት እዚኣ ንዓይ ኣይትፈልጥንን ኣነ እውን ኣይፈልጠክን ርክብና ኣብ ዘብቂዐሎ ኣመንዝራ በላ ኣቑሑቱ ብታህዋ ካብ ሓንቲ ሳንጣ ጠቕሊሉ ንፍረወይኒ ኣብቲ ባይታ ተንበርኪኻና ነብዐት ገዲፍዋ ማዓጾ ብሓይሊ ዓፂኡ ወፀ ካብ ዓዲ ሒዝዋ ከም ዘይጠፍአ ገዲፍዋ ናብ ስድርኡ ናብቲ ዝዓበየላ ገጠር ተመልሰ መርሃው ምስ ከደ እታ ፍቕሪ ዝመልኣ ዝነበረት ገዛ ንፍረወይኒ ናብ መቓብር ተቐየረታ ፍረወይኒ መሲኽ ክሳብ ዝወግሕ ካብቲ ዝወደቐትሉ ባይታ ኣይተንስእትን ደጋጊማ ትበኪ ደጋጊማ ንመርሃዊ ትጽዋዕ ነበረት ገና ዝሰምዓ ኣብየት ዝብላ እቲ መስዋዕቲ ዝኸፈለትሉ ሰብ ኣይነበረን ኩሉ ትንስልኡ ክትብል ዝገደፈቶም ስድራ ቤታ ዝገደፈታ ዓዳ ስረቐቶ ገንዘብ ምስታ ኣረጊት ሰብኣይ ዘሕለፈቶ ጸልማት ለይቲ ዝኸፈለቶ ኽብራ ኩሉ ኣብ ቅድሚ መርሃዊ ከም ኮንቱ ተሓሲቡ መስዋዕቲ ዝተኸፍለሉ ሰብ ነቲ ርዝነት ዋጋ ኣይተረድኦን ፍረወይኒ በቲ ዘጋጠማ ኩነት ብጭንቀትን ብብስጭትን ኣእምሮኣ ብኸቢድ ተተንኪፉ ሓሳባት ኣፋሕ በለ ካብ ገዛኣ ወፂኣ ኣብ ጎደናታት ክትዘውር ጀመረት ናብ ስራሕ ኣይተመልሰትን ጽባቓ ተደዊኑ ብዛዕባ መርሃውን ብዛዕባ እቲ ሃብታም ሰብኣይ ንበይና እናተዛረበት ናብ ጽላለ ድሂብላ ንብሕታ ኣብቲ ከተማ ኣይጥዒታ ኣይጽልልቲ ኮይና ትነብር ኣላ ህይወት ሓደ ግዜ መሪር ትምህርቲ እያ ትበና ኩሉ ግዜ መስዋዕቲ ትኸፍለሉ ነገር ሰብ ወይ ዕላማ ትውንኖ ማለት ኣይኮነን ሓደ ግዜ ንሓደ ሰብ ወይ ዕላማ ልዕሊ ዓቕምኻ ንህይወትካ ንመስዋዕቲ ከፊልካ ክንስኻ ነቲ መስዋዕቲ ዝኸፈልካሉ ነገር ዘይክትውንኖን ክትስእኖን ትኽእል ኢኻ ዋላ እውን ሰባት ክትብል ከቢድ መስዋዕቲ ከፊልካ ክንስኻ ገለ ሰባት ግን ነቲ ዝኸፈልካሉን ዋጋ ዘይክርድእዎ ወይ እውን ከቃልልዎ ይኽእሉ እዮም ብተወሳኺ እውን ነቲ ንጽህና ዝመልኦ ጻዕርኻን መስዋዕትኻን ካልእ ጉጉይ መልግዕን ትርጉምን ሂቦም ክፈርዱኻ ይኽእሉ እዮም ፍቕሪ ዕውሩ ይበሃል እዩ ግና እቲ ብፍቕሪ ንፍቕሪ ዝኽፈል ዋጋን ምስ መስዋዕቲ ካብ ኩሉ ዝኸበደ እዩ ተፈጸመ كأتقل كلا تعرفت مسيلو النحناخت نحافت كيحلف كنا في خب منفت لمن دعيتي إذا كله رفيت ولدنيا أكب مسبلة صبح مرعسون ديو حغلة عبيت وراي سبح تلام راي زي من كارانا بالاش تراي
كندعل الجنينو حميتا صبح نقول رئي سالستا أتنتاي كبلو ندبا سالستا نرئي سالستا انتاي كبلو عبت تسلم حسويله زيت صبعكي كدلي كندي تحنا خويله تصاي كخللي مثلا وش تخلو صعدخي بلالي مثلا وش تخلو صعدخي بلالي مثلا وش تخلو صعدخي بلالي مغربي حازت زخون على ترقبلتا شامنو زبلالا مصوت سكي من شامنو زبلالا سراي زحت مالا دفئا حتى لا مير كنت مرعت بغيكي انبزا ورايك تحامي كليكي يولازا توارد نايلون سبقزا توارد نايلون كوريوم سبقزا بخور عركي قايلا مس عمري مستقوبز ماي بيت عند داس زترر مرعتكو حيليلو امنتا زحدره انتاي فديتوم عرهيب كعر مرعتكو حيليلو امنتا زحدره انتاي فديتوم عرهيب كعر سكت عولو عولو صدوي سكت عولو عولو صدوي سكت عولو عولو صدوي سكت عولو عولو صدوي كعتق الكلاب تعرفت مسيلو النحناخت نحفت كي يحلف كنا في خب منفت لمن دا ايتي زكلو غرفت ولو دنيا اكتب مسبلة صبح مرعسون انديو حخلة ابيت وراي سبح تلام تراي زي من كارانا بالاشي تراي كندعل الجنينو حميتا صبح نقول رئيب سالستا أتنتاي كبلو اندباب سالستا نرئيب سالستا انتاي كبلو تنتاي كبلو توم اندباب سالستا نرئيب سالستا انتاي كبلو